I have read the book. I have been reading the book. እንታይ ዓይነት ተንስ እየን? እንታይ ፍልይ ኣለወን? ኣይፀሓፍኩን ዘለኹ፣ ብድምፂ ጥራሕ። I have read the book. I have been reading the book. እዘን ክልተ ተንስ እዚአን ፐርፌክት ተንስ እየን። Present perfect simple, present perfect continuous። ዝበዝሕ ናይ ምድንጋር ተኽእሎ ዘለዎን ወይ ዋላ ኣድቫንስድ ስቱደንትስ፣ ላዕሊ ደረጃ ዘለዎም ተምሃሮ እውን ዘጋግያ እዘን ክልተ ተንስ እዚአን እየን። ነዚአን ኢና ክንርኢ ሎም መዓልቲ። Let's see. Present perfect simple ማለት እዩ እዚ። Present perfect continuous። ሓሓንቲ ሰንተንስ ንርኣ መጀመርያ። ብዳያሎግ መልክዕ ኣዳልየ ኣለኹ። Read this book. ሓደ ሰብ መፅዩ ሓንቲ ሓዳስ መፅሓፍ ወይ ንዑ ሓዳስ መስቶ መፅሓፍ ሒዙ መፅዩ፣ "እዚኣ ኣንብባ ፅብቕቲ እያ" እንተኢለና እንታይ ንብሎ? ተቐብል ኣቢልና ከነንባ። ኣርእስታ ምስ ረኣናያ ግን ንፈልጣ ኢና፣ ኣንቢብና ኢና sometime in the past። እንታይ ንብል? I have read it፣ ኣንቢበያ እየ። Read this book or here you have a new book. ንሪኣ ርኢና፣ I have read the book, I have read it። Present perfect እዩ እዚ። ኣብዚ ካልእ ኮንቴክስት ንፍጠር። Your eyes are red. ሓደ ሰብ ኣብ መደቀሲ ጸኒሑ ወይ ኣብ ስታዲ ሩም ወይ ኣብ ላይብረሪ ውፅእ ክብል ከሎ ዓይኑ ቀይሑ ገለ ንርኢ። ዓይንኻ ቀይሑ፣ ድሓን ዲኻ? ተልናዮ። Your eyes are red. I have been reading a book. ሕጂ ዜና ወላ ድሮን። I have been reading present perfect continuous እዩ። Continuous ክኸውን ከሎ have read ዘይኮነ have been ንስኸ፣ ምክንያቱ ቨርብ be plus ing እዩ continuous ዝገብር። Perfect continuous። Have perfect መከሪ፣ been ምስ ing ኻ continuous። Perfect continuous። Present perfect continuous፣ እዚ ኸዓ present perfect simple። ሕጂ ንርኣየን። I have read the book. I have read it. ኣንቢበ። I have been reading the book. ከንብባ ጸኒሐ፣ ከንብባ ውዒለ። እንታይ ትፍልሊ? ብዙሕ ግዜ ዝወሃብ መግለጺ present perfect ዝተፈጸመ እዩ። Present perfect continuous ከዓ ዝቕጽል ዘሎ እዩ። ንሳታ ብጌጋ ብዙሕ ሰብ ዝርዳእ ወይ ብጌጋ ብዙሓት ሰባት ዝገልጽዋ። ነዚኣ ኢና ክነንጽር ሕጂ። Present perfect ተባሂሉ simple ይኹን continuous ተፈጺሙ እዩ። ኣብዛ ኬዝ እዚኣ ተሪእና፣ ካብዛ መጽሓፍ እዚኣ ኣንብባ ምስ በልካዮ፣ I have read it፣ ኣንቢበያ እየ። ከም ተፈጸመት ኣክሽን። ኣብዚኣ ኸዓ እንታይ ደኣ ኮይኑ ዓይንኻ ቀይሑ? I have been reading፣ ከንብብ ጸኒሐ። ሕጂ እዚኣ ከም ፍጹም ነገር እዩ። ነታ መጽሓፍ ከም ዘንበባ እዩ ዝገልጸና ዘሎ። ኣብዚኣ ግን ነቲ ፕሮሰስ እዩ። መጽሓፍ ምንባቡ ዘይምንባቡ ክነገርና ዘይኮነ፣ ንንውሕ ዝበለ ሰዓት ኣብ ምንባብ ምጽንሑ ዓይኑ ከም ዘቂሖ። ሕጂ እዚ ነቲ ፕሮሰስ ዝገልጽ፣ ነቲ 10 ደቂቕ፣ 20 ደቂቕ፣ ፍርቂ ሰዓት። That's why ኣብ ትግርኛ ሕጂ ነዚ ከምዚ ዓይነት ሰንተንስ ኣንቢበ ዘይኮነ ከንብብ ውዒለ፣ ከንብብ ጸኒሐ ነዊሕ ሰዓታት ኢልና ነቲ ፕሮሰስ ንውሕ ዝበለ ምዃኑ ክንገልጽ ከለና ንጥቀመሉ። ስለ ምፍጻም ግን ክልቲኡ ፍጹም እዩ፣ ፐርፌክት እዩ፣ ክልቲኡ ተፈጺሙ። እዚኣ ከንብብ ጸኒሑ ወዲኡ ክወጽእ ከሎ ኢና ረኺብና ንሓቶ ዘለና። እዚኣ ኸዓ እታ መጽሓፍ መሰበልና ኣንቢበ እየ። ሕጂ ኣብዚኣ መዓስ ኣንቢብዋ ተልና it's unspecified። ርኢ መሰበላ፣ ኦ፣ እዚኣ ኣንቢበ እየ። ትማሊ ኣንቢባ ክኸውን ይኽእል፣ ዝሓለፈ ወርሒ ኣንቢባ ክኸውን፣ ዋላ ቅድሚ 20 ዓመት ደንባ መጽሓፍ ትኸውን ትኽእል እያ። ናይ ቅድሚ 20 ዓመት መጽሓፍ ኣነ ሮም ረኺበያ፣ ጽብቕቲ ሰሚዓኒ፣ ኦ፣ ኣንብባ እዚኣ ጽብቕቲ እያ ተልዮ፣ እዚኣ ኣንቢበ እየ፣ I have read it, I have read it። ሕሉፍ ምዃኑ እምበር ቅድሚ ክንደይ ሓሊፉ ኣይገልጽን እዩ። ጥራሕ ከም ዝፈጸመ፣ ከም ዘንበባ። ኣንቢቦ እየ፣ ሕጂ ምንባብ ኣየድልይን እዩ። ስለዚ እዚ ነቲ ፍጻሜ ከም ተፈጸመ፣ እዚ ኸዓ ነቲ መስርሕ ንውሕ ዝበለ ምዃኑ፣ ነዊሕ ግዜ ዝወሰደ ምዃኑ ነቲ ፕሮሰስ ይገልጽ ማለት እዩ። ካልእ ኣብነት ንርአ። She seems confident. She seems confident. ከምዚ ርእሰ ምትእምማን ዘለዋ ትመስል። ተኣሚና እያ ትኣቱ ዘላ ኣብዚ ፈተና። ብዛዕባ ፈተና ንዛረብ ኣለና ንበል። She seems confident. ተኣመነት ትመስል። ተልና ሓሰብ፣ yes, she has studied. እወ ኣጽኒዓ እያ። ኣጽኒዓ ወዲኣ ኣላ። ዝኣክል ኣጽኒዓ፣ ስለዚ ተኣሚና ኣላ። እቲ ፈተና ከም ዘይጽግማ። She has studied. እዚ እንታይ እዩ? Present perfect. Has studied. ኣብዚኣ እታ ኮንቴክስት ንቐይራ። She seems, እዚኣ ከርመ። She seems tired. ዝደኸመት ትመስል። Yes, she has been studying this week. ሕጂ ምድካማስ ነዊሕ ተጽንዕ ምጽንሓ፣ ሰሙን ሙሉእ ዕረፍቲ ከም ዘይጽንሓ፣ ነቲ ነዊሕ ፕሮሰስ ይገልጽ። She has been studying፣ ሕጂ ናብ ትግርኛ ክትርጉማ ኣለኻ፣ ከተጽንዕ ስለ ዝቐነየት እያ፣ ከተጽንዕ ስለ ዝወዓለት እያ። ነቲ ንውሓት ናይቲ ፕሮሰስ ፎካስ ክንገብር ከለና present perfect continuous ንጥቀም። ነቲ ፍጹም ነገር ኣጽኒዓ እያ፣ እወ፣ ስለ ኣጽንዐት ተኣሚና ኣላ። ምትእምማን ክንገልጽ ከለና ኸዓ she has studied፣ ኣጽኒዓ ኣላ፣ ወዲኣ ኣላ። ሕጂ ሬዲ ምህላዋ። እዚ ግን ኣጽኒዓ ምውዳኣ ምድላዋ ዘይኮነ፣ ነዊሕ ግዜ ኣብኡ ከም ዝጸንሐት ነቲ ፕሮሰስ ዝገልጽ። ስለዚ እዚ ነቲ ፕሮሰስ ዝገልጽ፣ እዚ ግን ነቲ ፍጹም ነገር፣ ኦኬ፣ ስፐሲፋይድ ተፈጺሙ እዩ፣ ኣንስፐሲፋይድ ክኸይድ ጸኒሑ ንውሕ ዝበለ ግዜ። እቲ ንውሓት እዩ ዝግለጽ ዘሎ ማለት እዩ። ሓንቲ ኣብነት ንውሰና እንደገና። The place is wet. ሓደ ሰብ ካብ ገዛ ውፅእ ኢሉ እቲ ቦታ ጭቃ ድዩ ኮይኑ ገለገለ ማይ በዚሕዎ ጠልቂ ጸንሖ። "Oh, the place is wet" ተኢሉ ደቂሱ ሓዲሩ ማይ ከም ዝወቕዖ ኣይፈለጠን። ጥራሕ ምጥልቃይ ይርኢ ኣሎ። ሓደ ሰብ እንታይ ምሰሉ? "It has rained." It has rained. ማይ ወቂዑ። ማይ ምውቅዑ ተወዲኡ። ሰዓት ክንደይ ወቂዑ፣ መዓስ ወቂዑ ኣይገድስን እዩ። እሱ ይኮነ እንደዛረብ ዘሎ። እቲ ምጥልቃዩስ ማይ ስለ ዝወቕዐ እዩ። ውፅኢት ናይቲ ማይ ምውቃዕ እዩ። ሕጂ ኩሉ መሬት ጠልቂ ኣሎ። ኣብዚ ንርኣያ ሕጂ ተመሳሳይት ኮንዲሽን። "I miss the sunshine." ፀሓይ ናፊቐያ ተላኢሉ ሓደ ሰብ ምናልባት ኣርባዕተ ሓሙሽተ መዓልቲ ተኸታታሊ ማይ ክወቅዕን ደበናን ቀኒዩ ፀሓይ ከይርኣ ቀኒ ክኸውን ይኽእል። "Oh, I miss the sunshine" ተኢሉ። "Yes, you're right. It has been raining." ሓቂኻ ክወቅዕ ቀኒዩ። ነቲ ፕሮሰስ ሰዓታት ድዩ መዓልታት ድዩ ነቲ ንውሕ ዝበለ ነቲ ፕሮሰስ ገልጽ። "It has been raining." ክወቅዕ ቀኒዩ፣ ክወቅዕ ውዒሉ፣ ክወቅዕ ሓዲሩ ዝብል ዓይነት ነቲ ምንዋሕ ናይቲ ዝተፈጸመ ፍጻሜ። Present perfect continuous። ነቲ ፍጹም ኣክሽን ጥራሕ ንምግላጽ ግን "It has rained." ወቂዑ እንድዩ፣ ማይ ወቂዑስ፣ that's why ጠልቂ ዘሎ ብዛዕባ እቲ ሪዛልት። ስለዚ ሳማራይዝ ንምግባር ፕረዘንት ፐርፌክት ፍጹም ንዝኾነ፣ ስፐሲፋይድ ንዝኾነ ኣብ ገለ እዋን ዝተፈጸመ። እዚ ግን ካብ ገለ እዋን ጀሚሩ ስጋዕ ሕጂ ክፍጸም ጸኒሑ ወይ ከዓ ተፈጺሙ ተወዲኡ ከሎ እውን ቅድሚ ምፍጻሙ ኣብቲ መስርሕ ከሎ ነዊሕ ምንባሩ። ንኣብነት እዚኣ ተሪእና "It has been raining" ክወቅዕ ቀኒዩ። ወቂዑ ጥራሕ ኣይኮነን፣ ክወቅዕ ቀኒዩ ነቲ ንውሓት እዩ። ናብ ዝተመጺና ከማን "He has been studying" ከተጽንዕ ቀንያ። ናብ ዝተሪእና ከማን "I have been reading" ከንብብ ውዒለ ወይ ከንብብ ጸኒሐ። That's why ዓይነይ ቀይሑ። ሕጂ ነቲ ፕሮሰስ ዝገልጽ ከሎ ኣብዚ፣ ኣብዚ ግን ነቲ ፍጻሜ ይገልጽ። እዚ እቲ ቤዚክ ፍልልይ ናይ ፕረዘንት ፐርፌክት ሲምፕል and ፕረዘንት ፐርፌክት ኮንቲኒየስ። ቁሩብ እዚኣ ኣብነታት ክንርኢ ኢና ወይ ሕቶታት ክበኩሜ ብሓባር ክንርኢ ኢና። ሕጂ ብሓባር ንስራሕ። What is the difference? ከምቲ ቀዲመ ዝበልክዎ እዚ ናይ ቁሩብ ኣድቫንስ ዝኾኑ ሌቨል ቴንስ እዩ። ምክንያቱ ፐርፌክት ቴንስ ኩሉ ሻዕ ኣጋጌና ኣሎ። ስለዚ ኣክንዲ ኣነ ጥራሕ ዝገልጽ what is the difference? ክልተ ሰንተንስ ከቤ ግዜ ወሲድኩም ቪድዮ ፖዝ እንዳገበርኩም እንታይ ፍልይ ሕሰቡ ቅድም። ከምዚ ይፍልይ ኢልኩም ምስ ሓሰብኩም ዝህቦ መግለጺ ምስቲ ዝሓሰብኩም ወሳነ ዶ ኣይሳነን እንዳረና ክንከይድና። ስለዚ ኣብዚ ጽቡቕ ኣለኹ፣ ኣብዚ ሓድሽ ነገር እምሃር ኣለኹ እንዳበልኩም እውን ክትከዱ ስለ ዝኽእለኩም ማለት እዩ። One and two. Who has drunk my water? Who has been drinking my water? ሲቹዌሽን ፈጢረ ክገልጻ እየ። መጀመርያ ግን እንታይ ፍልይ ይስምዓኩም? ኣብ ነፍሲ ወከፍ ፔር ደው እንዳበልኩም ሕሰቡ። ንኺድ ሕጂ ሲቹዌሽን ንፍጠር። ሓደ ሰብ ምስ ገለ ጉጅለ ኮይኑ ማይ ይሰቲ ኣሎ ወይ ሓደ ዓይነት መስተ ይሰቲ ኣሎ። ኦኬ፣ ሰብ ጸዊዑ ወይ ቴሌፎን ደልዩ ተሲኡ 10 ደቂቕ ምስ ተመልሰ እታ ዝሰትዮ ነበረ ቢኬሪ ተጸንቂቓ ጽንሑ። ዜሮ ነቒጻ የብላን። እንታይ ይብል? እንታይ ይመረጽኩ? Who has drunk my water or who has been drinking my water? Yes, who has drunk my water? መን ሰትይዎ? ተሰትዩ፣ ተወዲኡ። ኦኬ፣ ደገ ወፂኡ ጸኒሑ ምስ ተመልሰ ግን ተወዲኣ ዘይኮነት ምልእቲ ነይራስ ቁሩብ ጎዲላ ጸኒሓቶ ግን እንታይ ይብል? Who has drunk ተኢሉ መን ሰትይዎ? ኣይተስተየን ኣሎ፣ ጎዲሉ ጥራሕ እዩ። ስለዚ ኣብዚ ኩነታት እዚ who has been drinking my water? መን እዩ ክሰትየላ ጸኒሑ? መን እዩ ኣጉዲልዋ? ነቲ ፕሮሰስ ትገልጽ ኣላ ማለት እዩ። ስለዚ ተወዲኣ ጸኒሓ definitely who has drunk መን ሰትይዋ? ተወዲኣ ኣላ። Who has been drinking ግን መን ክሰትየላ ጸኒሑ? መን ክጥዕመላ ጸኒሑ ወይ መን ከጓድላ ጸኒሑ? ከም ደይተወደአት ኢንዲኬት ትገብር። ስለዚ ኣብዘን ክልተ ኩነታት እዚአን እዘን ሰንተንስ ከከም ኩነታቱ ንጥቀመለን። ካልእ ንርአ። They have finished the project. They have been finishing the project. እቲ ፕሮጀክት ናይ ሓደ ህንፃ ምህናፅ እዩ ንበል። እንታይ ፍልይ ይረኣየኩም? They have finished the project. They have been finishing the project. Okay, that's right. They have finished ወዲኦም። ሰብ ክካረድ መፀሰሊስ እቶ ጥራሕ ይበሃል ማለት እዩ። They have finished ምፍፃሙ እዩ ዘርኢ፣ completed. They have been finishing ተፈፂሙ ከሎ እውን ግን ብዛዕባ ምፍፃሙ ዘይኮነ ዝዛረብ ዘሎ ኣብዚ እንታይ ክገብሩ ቀኒዮም? እተን ናይ መወዳእታ ሰሙን 10 መዓልትስ እንታይ ክገብሩ ቀኒዮም? They have been finishing ናይ መወዳእታ ታችስ ዝለኻኸየ መዕፆ ዝገጥም ፋይናል ፊኒሽንግ ክሰርሑ ቀኒዮም። They have been finishing እቲ ፊኒሽንግ ዝኾነ ስራሓት ክሰርሑ ቀኒዮም። ምቕናዮም ነቲ ፕሮሰስ ነቲ ሸውዓተ መዓልቲ፣ ሸሞንተ፣ 10 መዓልቲ ዝወሰደ ናይ ፊኒሽንግ ስራሕ ኣብቲ ስራሕ ምቕናዮም እዩ፣ ነቲ ፕሮሰስ እዩ። እዚ ግን ወዲኦም ኣሎ፣ ቶታሊ ከም ዝወዲ ዘርኢ ኮምፕሊትድ። እዚ ከዓ እቲ ፕሮሰስ ናይ ኣወዳድኣ ክሰርሑ ከም ዝቐነዩ ይሕብር ኣሎ ማለት እዩ። ሓንቲ ተወሳኺት ኣብነት ንርአ። I have waited for you። ካልኣይቲ I have been waiting for you። ሕጂ ብኻልእ መንገዲ ኣክንዲ ኩሉ ሻዕ እዚኣ ፕረዘንት ፐርፌክት እያ፣ እዚኣ ፕረዘንት ፐርፌክት ኮንቲኒየስ፣ እዚኣ ሃቭ ኣለዋ፣ እዚኣ ኢዝ ኣለዋ ኣክንዲ ንብል ብትርጉም ጥራሕ ንሕሰብ። ሕጂ I have waited for you ክብል ከሎን I have been waiting for you ክብል ከሎን ካብ ክልቲኦም ክልተ በበይኖም ሰባት ኮይኖም ንኣብነት ኣየናዮም ዝያዳ ዝሓረቐ ኮይኑ ይስምዓኩም? ወይ ክፅበ ምውዓሉ ምንውሑ ነቲ ዘፀበየ ሰብ ወይ በቲ ዘጸበየ ሰብ ሓሪቑ ምህላው ኢንዲኬት ትገብር ኣየነይቲ እያ እንተልና ክሊርሊ እያ ትረአ። I have been waiting for you፣ ክጽበየካ ውዒለ፣ ደው ኣቢልካኒ ዝብል ትርጉም እዩ ዘለዋ። እዚኣ ግን I have waited for you፣ ተጸበየካ። ንኣብነት ኣብ መኣዲ ነይሮም ይኾኑ። ሓደ ሰብ ቴሌፎን ሒዙ ትስእ። ድሕሪ 10 ደቂቕ ክምለስ ከሎ እታ መግቢ ይጎድለት ትጸንሖ። እንታይ ደኣ ተኢልዎ? I have waited for you፣ ተጸበየካ፣ ጽበየካ ጸኒሐ። ሕርቃኑ ይገልጽኒ፣ ምጽባዩ ጥራሕ ከም ዘይጠዓሞ፣ that's why እቲ መግቢ ከም ዘለዎ ዘሎ። ኣብዚ ግን I have been waiting for you፣ ንዓኻ ክጽበ ውዒለ፣ እንታይ ትጸብየኒ፣ እንታይ ተደንጉየኒ፣ ወይ ንምንታይ ከምዚ ዝድንጉ ዝዓይነቱ መንፈስ ከም ዘለዎ ትርደእ። ምክንያቱ ነቲ ፕሮሰስ እያ ትገልጽ። I have been waiting። 10 ደቂቕ ድያ 20 ደቂቕ ግን ነቲ ዝዛረብ ዘሎ ሰብ ነዊሓቶ ምንባራ ነታ ፕሮሰስ ማዕረ ክንደይ ከም ትጸበየ ይገልጽ ኣሎ። ስለዚ ኣብ በበይኑ ኩነታት ኢና ንጥቀመለን። ስለዚ ፕረዘንት ፐርፌክት ነዚ ይመስል። ፕረዘንት ፐርፌክት ኮንቲኒየስ ከዓ ከም ዝበልናዮ ኣብቲ ፕሮሰስ የድህብ። ሕጂ ብዚ ኣርባዕተ ቃላት ንርኢ ኢና። ሪዛልት፣ ኮምፕሊሽን፣ ፕሮሰስ፣ ኦንጎይንግ። ኣየነይቲ ቃል ንፕረዘንት ፐርፌክት ትገልጽ ትመስል? ኣየነይቲ ቃል ከ ምስ ፕረዘንት ፐርፌክት ኮንቲኒየስ ትተኣሰር ኢልኩም ሕሰብዎ። ቪድዮ ፖዝ ኣቢልኩም እዘን ቃላት እዚአን ራእይወን። ሪዛልት ክንብል ከለና ሪዛልት ዝገልጽ ፕረዘንት ፐርፌክት ሲምፕል ድዩ ፕረዘንት ፐርፌክት ኮንቲኒየስ? ኮምፕሊሽን ዝሕብር ከ ወይ ኮምፕሊሽን ኢንዲኬት ዝገብር ዝነግረና፣ ሓደ ነገር ምፍጻሙ ዝነግረና ኣየናይ እዩ? ነቲ ፕሮሰስ ኣድሂቡ ዝዛረብ ከ ኣየናይ እዩ? ነቲ 5 ደቂቕ ድዩ 10 ደቂቕ፣ ሰሙን ድዩ 2 ሰሙን ዝወሰደ መስርሕ፣ ነቲ መስርሕ ኣድሂቡ ዝዛረብ ከ፣ ብዛዕባ ፕሮሰስ ዝዛረብ ከ ኣየናይ እዩ ካብዞም ክልተ? ኦንጎይንግ፣ ኣብ ምቕጻል ምንባሩ፣ ይቕጽል ምንባሩ ሓደ ነገር ዝሕብር ከ ኣየናይ እዩ ኢልና ተሪእና፣ ደጊምኩም ነታ ቪድዮ ኩላ ምስ ረኣኹማ እዘን ቃላት እዚአን ክንጽራልኩም እየን። ሪዛልት ኢንዲኬት ትገብር ወይ ከዓ ኮምፕሊሽን ኢንዲኬት ትገብር ፕረዘንት ፐርፌክት ሲምፕል እዩ። ነቲ ፕሮሰስ ወይ ነቲ ኦንጎይንግ ዘሎ ኣብ ምቕጻል ዘሎ ነገር ኢንዲኬት ትገብር ወይ ብዛዕባኡ ትዛረብ ከዓ ፕረዘንት ፐርፌክት ኮንቲኒየስ ምዃኑ ክትንጽረልኩም እያ። ደጊምኩም ረኣይዋ። You will see the difference, I hope. Present perfect simple and present perfect continuous, which is always confusing, will be clear with this video. If you have any questions, I'll expect in the comment section so I can make another video, because this is a bit advanced, a bit complicated. It's always confusing here. So any comments you have or any more clarification you need, on the comments. Thank you very much. See you in the next video.